السلام عليكم. መበል ደርስ 112، التدريب 13 من الجزء الرابع كتاب أم القرى لتعليم اللغة العربية. ንቕጽል ኣለና። التدريب 13: هذا طبيب، هو يعمل طبيبا. ኣነ ነዚአን ክልተ ምሳሌ ጥራይ ክገልጽ እየ፣ ድሕሪኡ ግን ከምኡ ኩሉ ከምኡ ዝስዕብ እዩ። هذا እንተ ኢለ፣ هذا ኢለ ጠጠው እንተ ኢለ፣ هذا እኹል ኣይኮነን። هذا እዚ ትብለኒ ኣለኻ ወይ ትብለኒ ኣለኺ። هذا እንታይ? ናይ ግድን ካልእ ሽም ክመጽእ ኣለዎ ነዚ هذا ዝገልጽ። هذا طبيب ወይ هذا لص ወይ هذا أمير ወይ هذا ዝኾነ። ሕጂ هذا ኢልካ ጠጠው እንተ ኢልካ ማዕና የብሉን፣ ፋኢዳ የብሉን። هذا ጥራይ ምባል፣ هذا اسم الإشارة ምዃኑ እፈልጥ እየ። طبيب ክትብል እንከለኻ خبر። ሕጂ እዚ مبتدأ ይበሃል፣ እዚ خبر ይበሃል። خبر ንምንታይ ይበሃል خبر? لأنه እቲ ወረ خلاص ፉል ስቶፕ፣ نقطة ጌርና እቲ ወረ ብሩህ ኮይኑ። هذا طبيب እንታይ ምዃኑ እዚ ፈሊጠ ኣለኹ ሕጂ። ኣብዚ ኸ هو እንተ ኢልካ፣ هو ንሱ፣ ንሱ እንታይ? ናይ ግድን ገለ ክመጽእ ኣለዎ ድሕሪኡ። هو طبيب ክኸውን ይኽእል እዩ። ግን እዚ ኩሉ ኣልጊሰ፣ يعمل ኣልጊሰ፣ طبيب ኣልጊሰ፣ هو ነዚኣ ከምጽኣ፣ هو طبيب ይኸውን። مبتدأ وخبر ድማ هو طبيب። ኣብዚ ግን ንሱ ሰለስተ ዓይነት ኣምጺኡለይ። هو يعمل طبيبا፣ ንሱ ይሰርሕ ከም ዶክተር። ሕጂ እቲ ስርሑ እንታይ ይሰርሕ? طبيبا። መን እዩ? هو። እንታይ ዝገብር? يعمل። خلاص፣ ብኸምኡ ሕጂ ንውሰዶ። ሕጂ هذا مدرس ሂቡኒ ኣሎ። ኣብዚ ኸ መን ይምልእ? هو يعمل مدرسا. ኣይዋ፣ እዚኣ ሕጂ ንዓይ ተገድሰኒ እንታይ እያ? እዚኣ سا፣ እዚኣ سا፣ እዚኣ فتحتين፣ እዚኣ እያ مهمة ንዓይ። مدرسا። لأنه ሙ ዳ ሪ፣ እዚኣ እያ ንዓይ more important። ክልተ فتحة ምህላዋ ንምንታይ? لأنه يعمل هو مدرسا፣ ንሱ ይሰርሕ مدرسا። هو يعمل مدرسا። ሕጂ مدرس እንተ ኢልኪ خطأ፣ مدرس እንተ ኢልኪ خطأ። فتحتين እያ مهم። هو يعمل مدرسا. هاي، تفضل. هذا حارس. هذا مدرس. هو يعمل مدرسا. ኣብዚ ኸ هذا حارس. هو يعمل أيوة. حارسا. حا، حا. حارسا. حارسا، أيوة. هو يعمل، يا، عين، ميم، لا። እዚኣ ሕጂ ንዓይ ተገድሰኒ፣ እዚኣ فتحة ምህላዋ፣ እዚኣ ضمة፣ فعل مضارع ምዃኑ። يعمل፣ እዚ ኣይግድሰንን እዩ፣ ፍሉጥ እዩ፣ يعمل። ወላ እንተ ደኣ ተጋጊኺ፣ ብእዚኣ سكون ዘይምግባርኪ ወይ كسرة፣ ናይዚ ክልተ ጌጋ ቀሊል እዩ፣ ናይዚ እቲ ዓቢ ጌጋ። يعمل፣ لأنه እዚ ናይ قواعد ወይ ግራመር نحو ኩሉ ሻዕ እንታይ እዩ ዝግድሶ? ኣብ መጨረሽታ حركات እንታይ እዩ ዘሎ? ኣብ فعل ኮይኑ ወይ ሽም። هو يعمل حارسا። ሕጂ هو يعمل ክብል ኣይክእልን እየ። እዚኣ فتحة ክገብራ ኣይክእልን እየ። لأنه مضارع ضمة ክህልዎ ኣለዎ። Unless ገለ ገለ حروف ኣሎ ቅድሚኡ እንተመጺኡ ይቕይሮ። ሕጂ ግን እቲ حروف የለን። هو يعمل حارسا. تفضل. هذا مهندس. هذا مهندس. أيوة، እዚ ሕጂ مبتدأ وخبر እዩ። هذا مهندس። ኣብዚ ኸ? أيوة، እዚ ሰብኣይ ሲ ኢንጂነር እዩ ይብለና ኣሎ። ኣብዚኣ ድማ ዳሽ يعمل مهندسا። እንታይ ንብል? هو هو يعمل مهندسا. ሕጂ እዚ ክንዲ هو هي ተትኸውን እንታይ ምገበርና ነርና? هي እንታይ ምቐየርና ነርና? እዚ for example ካብ هو፣ هو ንሱ፣ هي ተትኸውን تعمل. أيوة، እዚኣ ياء تاء ምኾነት ነይራ። ما شاء الله عليك. هي تعمل مهندسة، مهندسة። እዚኣ تاء ምወሰኽና ነርና። እዚ مهندسة، مهندسة. هي تعمل مهندسة. لأنه مهندس ንወዲ እዩ፣ مهندسة ንጓል እዩ። ሕጂ هي ምስ هي ትኸይድ مهندسة، مهندسة. ما شاء الله. هذا ضابط. هو መን ይምልእ ሕጂ? هذا ضابط. ضابط ድማ ወይ ምቹ ማለት እዩ። ኦፊሰር፣ أيوة. ወይ ድማ ኦፊሶ ዝሰርሕ ሰብ ዝኾነ ضابط ዝበሃል። هو يعمل هو ضابطا. يعمل ضابطا. ضابطا. هو يعمل ضابطا. أيوه، هو يعمل ضابطا. ما شاء الله. ሕጂ ካብዚ እንታይ ተማሂርና? ብነቲጃ እንታይ ወፂና? ጁምላ ሙብተዳ ወኸበር ክኸውን ይኽእል እዩ። ጁምላ ድማ ሙብተዳ ወፍዕል ወመፍዑል ክኸውን ይኽእል እዩ። يعمل ضابطا። መን እዩ ዝሰርሕ? هو። ሕጂ ብهو ብهذا ጀሚርና። تفضل። ሕጂ መበል 14፣ ኖ፣ ገና ይወዳእናን። መበል 13 ኤክሰርሳይዝ። هذا جزار። هذا جزار። እዚ ጀዛር እዩ ወይ ስጋ ዝሸይጥ ወይ ሓራዲ። هذا جزار። ሕጂ እዚ ሕጂ፣ ኣይዋ፣ ሕጂ ንሱ ጀዛርን ሂቡና። እንታይ ክንጽሕፍ? هو። هو يعمل። ኣይዋ፣ هو يعمل፣ ما شاء الله። يعمل። جزارا. هو يعمل جزارا، أيوه، صحيح. هذا طيار. هذا طيار. هو يعمل. هو يعمل. طيارا. يعمل، እንታይ ኢልኪ? طيار. እንታይ? هو يعمل؟ طيارا. طيارا. እዚኣ مهمة. طيارا. طيارا. أيوه، هو يعمل طيارا. لأنه እቲ መፍዑል ምዃኑ እንታይ ይሰርሕ ዘሎ? طيار። هو يعمل طيار። ኦኬ። التدريب الرابع عشر፣ መበል 14። ሕጂ اقرأ ወይ اقرئي። اقرأ ንወዲ ተባዕታይ፣ اقرئي ንጓል ኣንስተይቲ። ጀስት ያእ ምውሳኽ እዩ። እንተ ደኣ ጓል ኮይና اقرئي። اقرأ ሕጂ እንተ ተባሂልና ኣብዚ እቕ፣ እቕ፣ ራእ። ብምንታይ ተወዲኣ? ንወዲ ተባዕታይ ብስኩን፣ ምሽ? اقرأ። ኣብዚ እቲ ሃምዛ ስኩን ኣለዎ። اقرأ። ኩሉ ሻዕ ፍዕል ኣምር ኮማንድ እንተኾይኑ ንሓደ ወዲ ተባዕታይ ብስኩን እዩ ዝውዳእ እቲ ፍዕል። ጓል ኣንስተይቲ እንተኾይና እቕራእ ነይራ፣ ምሽ? እዚኣ ከስራ ጌርና ያእ ክንውስኽ ኢና። اقرئي። اقرئي። የስ፣ اقرأ፣ اقرئي። ሕጂ ንኺድ። الماضي፣ الماضي እንታይ እዩ? ቅድሚ ሕጂ ወሲድና ነርና። الماضي ማለት ዝሓለፈ ገሲ ወይ ፍዕል፣ ዝሓለፈ ነገር፣ ቅድሚ ሕጂ ዝተወደአ ነገር፣ الماضي። المضارع ወይ ሕጂ ዝኸውን ወይ ኩሉ መዓልቲ ዝሰርሖ ስራሕ፣ مضارع። ቀጻሊ ዝኾነ ነገር። هو ቀጻሊ፣ المضارع። الأمر ትእዛዝ፣ ኣብ ዓረብ الأمر ብልዎ ኮማንድ ፍዕል። الأمر ኣብ ዓረብ ሰለስተ እዩ እቲ ፍዕል። ካብኡ ካልእ እዚ ናይ ሙስተቕበል ኣብ المضارع ሲን ወይ سوف ወሲኽካ ኢኻ ዝቕየር እምበር ካልእ ብዙሕ ጣጣ የብሉን። يقرأ እንተላ ሕጂ مضارع እንተ ደኣ ከንብብ እዩ ድሕሪ ሕጂ ክብል ኮይነ ሲን እየ ዝውስኽ ኣብዚ፣ سيقرأ ክብል እየ። ጀስት ሲን ጥራይ፣ ሲንን سوف። ካልእ ብዙሕ መሻክል ዘለዎ ኣይኮነን። ወይ ሲን ንውስኽ ወይ سوف ንውስኽ። እዚአን ክልተ ቃላት። ሲን ንዝቐረበ ግዜ፣ ንድሕሪ ሰዓት፣ 2 ሰዓት ዝኸውን ነገር። سوف ንነዊሕ፣ ድሕሪ ዓመት፣ ድሕሪ ኣርባዕ፣ ካብ ሲን ሕጽር ዝበለ ግዜ ዝመጽእ ዘሎ። سوف ግን ንነዊሕ ግዜ። ኣነ ሕጂ ፉርሳ ክረክብ ኢለ እየ። لأنه المضارع الأمر ኮይኑ፣ እዚአን ተወሲኽና ናብ መን እየ ዝውስኻ? ኣብ مضارع ጥራይ ሙስተቕበል ክኸውን፣ خلاص ተወዲኡ እቲ ፍዕል ማለት እዩ። ድሕሪኡ ካልእ ፍዕል ዝበሃል የለን ኣብ ዓረብ። الماضي، المضارع، الأمر። እንሀለ ሕጂ قرأ። قرأ ኣንቢቡ። ኣይዋ፣ ብምንታይ ተወዲኣ ኣቡ ዓብደላህ? قرأ። ተወዲኣ ክብል እንከለኹ እቲ ሓረካት ንገረኒ። قرأ ብምንታይ ተወዲኣ? ብፈትሓ። ብፈትሓ። እና ለብዚ قرأ ብል ኣለኹ፣ ፈትሓ ኣላ። قرأ። ኣይዋ፣ قرأ። ብምንታይ ተጀሚሩ? ብፈትሓ። ብፈትሓ። ቃፍ ፈትሓ ኣለዋ። እና ሕጂ ማዲ ምዃኑ ካብ ዝፈልጥ ብፈትሓ፣ ብፈትሓ ተወዲኣ። ንሓደ ግን፣ እዚ ንመን? ንሓደ ወዲ ተባዕታይ قرأ። ንኹሉ ኣይኮነን፣ ንሓደ ወዲ ተባዕታይ قرأ። ኣንቢቡ። ኣብዚ ኸ? تفضل። يقرأ። ኣይዋ፣ ብምንታይ ተወዲኣ? ብደማ። ደማ። ደማ ብምንታይ ተጀሚራ? ብፈትሓ። ብፈትሓ። ብፈትሓ ደማ። እዚ ፍዕል ሙዳሪዕ፣ ፍዕል ሙዳሪዕ ብደማ እዩ ዝውዳእ። ንምንታይ? ቅድሚኡ ወላ ሓደ ነገር፣ ካብ ሓደ ሓደ ሕሩፍ ኣሎ፣ ገሊኡ ሕሩፍ ኣሎ ክመጽእ እዩ። ንሱ እንተ ደኣ ቅድሚኡ መጺኡ፣ ከምዚ ሕጂ ኢላ ገለ ዝመጽእ ከስራ ዝህቦ፣ ካልእ ዓይነት ናቱ ሕሩፍ ኣሎ፣ ንሱ ክመጽእ እንከሎ እዚ ደማ የልግስ ካልእ ዓይነት ወይ ስኩን ወይ ፈትሓ መፅእ። ንሱ ዳሕራይ ክንመፆ ኢና። ግን ብደይ ብኡ ሳፊ ዝኾነ ፍዕል ሙዳርዕ ብደይ ዝኾነ ሓርፍ ቅድሚኡ እንተዘይመፀ ብደማ እዩ ዝውዳእ። يقرأ። تفضل። ኣብዚ ኸ? اقرأ። اقرأ። ብምንታይ ተወዲኡ? ብስኩን። ስኩን። ሕጂ ካብዚ ላዝም ካብዚ ሩል ክንወስድ ኣለና። ፍዕል ወይ ሕጊ። ፍዕል ማዲ እንተኾይኑ ንሓደ ወዲ ተባዕታይ ኩሉ ሻዕ ብፈትሓ እዩ ዝውዳእ። ንሓደ ወዲ ተባዕታይ ብደማ እዩ ዝውዳእ። ንሓደ ፆታ ናይ ወዲ ተባዕታይ ብስኩን። اقرأ። تفضل። كتب። كتب። يكتب። أيوه። ኩሉ ግዜ ይኸትብ። أيوه። اكتب ፀሓፍ። ፀሓፍ። ትእዛዝ። أيوه፣ ስኩን ኣሎ። اكتب። فتح። فتح። يفتح። يفتح። افتح። افتح። فتح ድማ ከፊቱ፣ يفتح ይፈትሕ ኣሎ። افتح ከዓ ክፈት። ክፈት፣ أيوه። افتح الباب እንተ ደኣ ክብል ኮይነ እዚኣ ዝጥቀም። افتح الباب ይእዝዝ ኣለኹ። يفتح الباب ይኸፍት ንሱ። فتح الباب ከፊቱ። ኦኬ። خرج። خرج። يخرج። يخرج። اخرج። اخرج። يخرج ኣብ ሱረት الطارق رب العالمين ይብል يخرج من بين الصلب والترائب። እዚኣ يخرج يعني ይወፅእ፣ يخرج። دخل። دخل። يدخل። يدخل። ادخل። ادخل። أيوه። ሕጂ እዚኣ يدخل ኣብ ሱረት إذا جاء ሱረት النصر يدخلون إذا جاء نصر الله والفتح ورأيت الناس يدخلون ዋውን ኑን ወሲኹላ ጥራይ يدخلون ይኣትዉ። يدخل ግን ንሓደ يدخل። دخل يدخل ادخل። دخل ይኣቱ። دخل ይኣቱ። يدخل ይኣቱ። دخل። دخل ኣትዩ። ኣትዩ። يدخل። يدخل፣ ኖ፣ يدخل ኣይትበሊ። يدخل። أيوه፣ ናይ ግድን እዚኣ ናይ ግድን እያ። يدخل ይኣቱ። ይኣቱ። ادخل። ادخل። እቶ። እቶ። أيوه፣ ما شاء الله። جلس። جلس። ኮፍ ኢሉ። يجلس። ኮፍ ኢሉ። يجلس። يجلس። ኮፍ ይብል። أيوه፣ ኮፍ ይብል። اجلس። اجلس። ኮፍ በል። ኮፍ በል። ما شاء الله። ሕጂ እዚአን እቲ ቅርፂ፣ እቲ قرأ يقرأ اقرأ، كتب يكتب اكتب، فتح يفتح افتح، خرج يخرج اخرج، دخل يدخل ادخل، جلس يجلس اجلس። ሕጂ ገሊኡ يجلس፣ ገሊኦም እዚኣ ከስራ يجلس ይብል፣ يجلس ኣይብሉን እዮም። እዚ ሕጂ እዚ ኣብ ማእከል ዘሎ ሓረካት፣ እዚ ጂም ወይ ላም ፈትሓ ድዩ ከስራ ድዩ ዝርኢ ዓይነት ዕልም እንታይ ይብልዎ? ሰርፍ ይብልዎ። ንበይኑ ከም ግራመር፣ ምስ ግራመር ዝተሓሓዝ እዩ፣ ግን ንበይኑ እዩ። ንሱ እቲ ሰርፍ እንታይ እዩ ዝነግረና? እቲ ከስራ ምዃኑን ኣብ ማእከል ዘሎን ኣብ ዋላ ፈትሓ ምዃኑን ዝነግር ካልእ ናቱ ዕልም ሰርፍ ዝብልዎ ኣሎ። እዚ ሕጂ ኣይግድሰናን እዩ ንዓና። ንሕና ዘገድስ ኣብ መጨረሽታ ደማ ድዩ ፈትሓ ድዩ ንሱ እዩ ዘገድሰና ኣብቲ ግራመር። እዚ ሰዓት ሕጂ يجلس ወይ يجلس ብዙሕ ጌጋ ኣይኮነን። ኣብዚ ሕጂ ዘለና ኢላ ንዳሕራይ እንታይ ሽሙ ናቱ ቃዒዳ ኣለዎ፣ ብኸምኡ ክንኸይድ ንኽእል ኢና። ሕጂ ግን እዚ እቲ ሙሂም፣ እቲ ደማ ናይ መጨረሽታ ወይ ስኩን።